ክቡራት ተዓዘብቲ ተመሊስናኩም ኣለና። ሓራይ ፋጥና ናብታ ጥዑም ታሪክ ክንምለስ። ሕራይ፣ ከምቲ ዝበልኩኽሲ እንታይ ክብል ደልየ፣ እቲ መደባት ናይ ደቂ ኣንስትዮ እቲ ክጠቕሰን ዝኸኣልኩ ኣበይ ኣበይ ምደባ ነይረን ናይ ተጋድሎ ሓርነት ኤርትራ እንድየ ጠቒሰ። እቲ መደበይ ዝኣተኹሉ መዓልቲ ከዓ ስለ ዘዘኻረኒ፣ ኣብኡ ከለኹ ከዓኒ፣ ድሕሪ እቲ መደበይ ማለት ኣብ ጋንታ ነይረሲ ናብ ሓይልታት ዝተለወጥኩሉ፣ እዚ እንታይ ንኽዝክር ኢለ እየ፣ እቲ ምስ ተጋድሎ ሓርነት ኤርትራ ምግዳለይሲ፣ እቲ ኣነ ዝዓበኹሉ ቫልዩ ከማን ስኒ ኣብኡ እውን ክትቅጽሎ ትኽእለሉ መንገዲ ነይርዎ ንኽብል ኢለ እየ። ማለት እዚ ፍቕሪ ናይ ስድራ ምስ ስድራ ምርኻብ፣ ሕጂ ኣብ ሓይልታት፣ ሕጂ ናብቲ ሓይልታት እንዳዓበያን እንዳበዝሓን፣ ከምኡ እውን ደቂ ኣንስትዮ ኣብኡ ክህልዋ ኣለወን፣ ደቂ ኣንስትዮ ብብዝሒ እውን ይስለፋ ስለ ዝነበራ ክህልዋ ኣለወን ተባሂሉ ኣብ ምትሕንፋጽ ናይ ባምቡቆ ሕጂ ስዉእ ዓብድልቃድር ረመዳን ነቲአን ደቂ ኣንስትዮ ብፍላይ ነተን ቁሩብ ናይ ትምህርቲ ኣለክን ዝብል ኣኪቡ፣ ኣብዚ ናይ ተጋድሎ ሓርነት ኤርትራ ንሕክምና ክመሃራ ዝኽእላ ከነሰልጥን መደብ ኣለና፣ ንካድራት ክመሃራ ዝኽእላ ከነሰልጥን መደብ ኣለና። ስለዚ ስኒ ንዓኻትክንሲ ኢሉ ኣተባቢዑና ማለት እዩ። ገሌና ግን ዓቢና ሽዑ ኣብ ሓይልታት ኢና ንጸንሕ፣ ኣይንኸይድን ኢና ኢልና፣ ብፍላይ ኣብቲ ናይ ሕክምና፣ ዓብየ ኣነ ወይ ካብተን ዝኣበኹ ነይረ፣ ካልኣይቲ እውን ነይራ። ደሓን በላ ካብ በልክን፣ ሕራይ ፈትንኦ ኢሉ፣ ዳሕራይ እውን ኣብቲ ዳግማይ ምትሕንፋጽ ንዓይ ኣብቲ ናይ ወታደራዊ ቤት ጽሕፈት ኮይኑስ ኣብቲ ናይ መዝገብ ካብ ኣስመራ፣ ካብ ዝኾነ፣ ካብ ኣዲስ ኣበባ፣ ካብ ኩሉ ካብቲ ዝመጽዎ ዝነበሩ መዝጊብናን ናብቲ ታዕሊም ኣሰኒኻ ናይ ምስዳድ መደባት መዲቡና። ኣብዚ እዋን እዚ ግን ድሮ ንምንጋርና ከቢድዎም ምሳና ቀንዲ መሓዛና ስለ ዝነበረት ግን ድሮ ስውእቲ ሰዓት እያ ተሰዊኣ ነጊሮምና። ኣነን መሓዛይ ኑራ ስዒድ እውን ብጣዕሚ ሓዚና። ምስ ኑራ፣ ኑራ እውን እዚ ኩሉ ኮለል ክንብል ከለና ኣብቲ እዋን እቲ ንሕና ነቶም ህዝቢ ሲ ሞራል ድሃብና ኢና ክንብል ንኽእል። ነተን ኣዴታት ሕጂ እቱ ምስ በልና ኣብቲ ዓዲ ሒዘናና እንታይ ትደልያ፣ ማይ ክንህበክን፣ ጨጉርኽን ክንሓጽበክን፣ ልኻይ ዶ ክንገብረሉ፣ ጨጉርኽን ከም ስርዓት እዮም ዝሕንቅቑና ነይሮም። በቲ ሓደ ሸነኽ ከዓኒ ኩሉ የደንቐና፣ እቲ ብረታ ሒዘን ዘነ ደቅና ዋይታ ንሕናስ ክንደይ ንሓምቕ ኢና፣ እዚኣቶም ካብ ወፂአና ኣለዋ። ከምዚ ኣብነት ከም ደቁ ገይሩ እዩ ዝርእየና። እታ ጋንታ ዝነበርኳ ከዓ ኣነ እቶም መብዝሕትኦም ተጋደልቲ ገዲም ስለ ዝነበሩ ንዓይ እውን ከም ጓል ኣንስተይቲ ጥራሕ ደይኮነስ ከም ንእሽተይ ማለት እዩ። ምስቲ ናቶም ኣወዳዲርካ ካባይ ዝንእሽ እውን ሓደ ማንጆስ ዝብልዎ ነይሮም። በቲ ሓደ ሓላይነት የዕንቁኻ፣ ይከባኸቡኻ፣ ይከናኸኑልካ። በቲ ሓደ ወገን ከዓኒ ከምዚ ኣላይት፣ ከምዚ እቲ ምእላይ ክሳይ ሓደ ግዜ ዝከረኒ እዩ። ደርሆ ሓሪድና፣ ደርሆ ከመይ ጌራ ከም ትጥባሕ ትፈልጢ ኢኺ። ኩሉ ማዕረ ኣይኮነን ክትዕድሎ ስጋ። ሕጂ ከመይ ጌርና ደኣ ክንመቕሎ ኢና ኢሎም። ውሑዳት ኢና ነርና እታ ጋንታ፣ እንድሕር ገለ ተላኢኾም ኣልዮም ብፍላይ 10 ኣይንበጽሕን ኢና ንተርፍ። ሕጂ ንሓን ደሓን ፋጥማ ትፈልጦ እያ፣ መን ከመይ ጌራ ፋጥማ ብዝመቐለትና ኢና ንበልዖ ይብሉኒ ነይሮም ማለት እዩ። ስለዚ ብጣዕሚ ኣብ ልዕሊ ኣነ ካብቲ ሽዑ ዝወስዶ ሪስፔክት ከም ዝነበሮም፣ የኽብሩኻ ከም ዝነበሩ፣ ቤተሰብ ከም ዘለና ከዓኒ፣ ስዉእ ዓብዱልቃድር ንስዉእ ጣህር ይፈልጦ ከም ዝነበረ፣ ኣብቲ ከባቢ ዓድና ምስ ከዱ፣ ኣብ ከባቢ ኣናግር፣ ኣነ ኣብ ክዓቢ ከለኹ ኣብታት ከድና ኣይንፈልጥን ኢና፣ ግን ኣብኡስ መን ኣሎ ኢልኒ፣ ኣብኡ ሓወቡኡ ንእሽተይ ኣሎ ሓመድ ያሲን ምስ በልኮ፣ ኪድ ሞት ከዲ ትደሊ ክትኾንካ ክትርእዮም ዕርፍቲ ህበኪ፣ ንሰሙን ኬድኪ ተላለዮም፣ ምስኦም ቀኒኺ ምጺ። እዚ ከይተረፈ እውን፣ እዚ እውን እቲ ምርክብ ምስ ስድራ ምፍላጥ ከሕድር ክኢለ፣ ብዙሕ ነገር ካብ ተጋድሎ ሓርነት ኤርትራ ተማሂረ ማለት እዩ። ካብዚ ብምቕጻል እንታይ ኢለ ነይረ? ኣብቲ ናይ ደቂ ኣንስትዮ እውን ብሸነኽ ማሕበር ደቂ ኣንስትዮ ኣቢለን ከ እንታይ ነይሩ ተሳትፎአን ንዝብል፣ እዚ ኩሉ ዝገልጾ ዘለኹ ሓበሬታ እቲ ብዛዕባ ደቂ ኣንስትዮ ሓደ ካብቲ ኣነ ዝሰራሕኩሉ ስለ ዝኾነ፣ ገሊኡ ካብ ገለ ሰነዳት ናይ ማሕበር ደቂ ኣንስትዮ ካብ ዝረኸብክዎ ክኸውን ይኽእል። እቲ ኣነ ዝገልጾ ግን ነቲ ሙሉእ ታሪኽ ናይ ተጋድሎ ሓርነት ኤርትራ እዩ ክብል ኣይክእልን እየ። ስለምንታይ? በብዝነበረና ሸነኽ እዩ። ስኑድ እዩ፣ ሰነዳት ዘለዎ ምህልው ኮኑ እዮም፣ ዝፈልጥዎ ብዙሓት እዮም። ግን ብዙሓት እኳ ስውኣት ደርቢና ኣሎ ከድና፣ ብዙሓት ስውኣት ገዲፍና ኣሎ እኳ ዝኸድና ሃገርና፣ ዘይተረኽበ ሰነዳት፣ ዝጠፍአ ሰነዳት፣ ፋሕ ዝበለ ሰነዳት እውን ክህሉ ይኽእል ይኸውን። ተስፋ ገብር፣ ሰነድ ናይ ምስታፍ ደቂ ኣንስትዮ ክዕቀብ። ሕጂ ብጁላይ ማለት ሓምለ 22 1967 ዓመተ ምህረት ናይ መጀመርያ ጨንፈር ናይ ደቂ ኣንስትዮ Union of Eritrean Women እየን ኢለና። ትችምቲ ኢና ንዕና ከማን ተጠቒሙ እንደገና እቲ ማሕበር ጠቕላላ ማሕበር ደቂ ኣንስትዮ ኤርትራ ዝበልናዮ። ኣብ ካይሮ እዚአን ተምሃሮ ኣብኡ ዝነበራ ናይ ዩኒቨርሲቲ ተምሃሮ እየን። ምስተን ኣብኡ ዝነበራ ናይ ኣብ ኤግዛይል ዝነበሩ ኤርትራውያን ማለት ናይ ፖለቲካ ተበግሶታት ዝነበሮም ስደተኛታት ኮይኖም ኣብኡ ዝቕመጡ ዝነበሩ ኣንስቶምን ተሓባቢረን እየን ናይ መጀመርያ ጉጅለ ኣቒመን። እዚአን ጉጅለ እዚአን ምስ ብዙሓት ኣብቲ ከባቢአን ዝነበራ ሽዑ እዚ ናይ ኢስተርን ብሎክ ፖለቲክስ እዩ ዝዕብልሎ ነይሩ እቲ ኩነታት እቲ ገስጋሲ ምብጋሳት ትበሃል እዩ። ሓገዛት ክረኽባ ከም ዝኸኣላ ሓገዛት ክረኽባ ከለዋ ኣብ ሜዳሲ ይስለፋ ከም ዘለዋ ይጋደላ ከም ዘለዋ ዝዋግኡ ናይ ህዝቢ ኣገልግሎት ክወሃብ ምዃኑ እዚታት ተነጊርዎም ስኮላርሽፕ ካብ ዒራቅ ናይ ሕክምና ክመሃራ ስኮላርሽፕ ረኺበን ማለት እዩ። ስለዚ እዚአን ካብቲ መሰረታዊ ክስታይ ኮይነን መመስረቲ ናይ ማሕበር ኮይነን ኣብቲ ሓገዝ ምርካብ እውን ዕድል ረኺበን ብቲ ንሰን ዝሃብኦ ሓገዝ ካብተን ኣብቲ ኮርስ ዝነበራ ጅምዓ ዑመር፣ ንስሪት ከራር ካልኦት እውን ከም ዝነበራ ይዝክር እየ። እዚ እቶም ኣፀቢቖም ዝፈልጥዎ እዚ ካብ ተዘክሮታተይ ማለት እዩ ካብተን ዝነገራኒ። ግን እቲ ማሕበር ዝተመስረተሉ ዕለት ዶኪመንት ስለ ዝረኸብኩ እዩ ማለት እዩ። እዚ ዕለት እዚ 1967 ኣክሲደንታል ዕለት ከማን ኣይኮነን። እዚ እንታይ ክብል ደልየ ኣብቲ እዋን እቲ እዩ ልክዕ ኣብቲ ዓመት እቲ እዩ 1967 ዩናይትድ ኔሽን መንበር ኔሽንስ ኣዳፕት ዝገበራሉ ንዲስክሪሚኔሽን ኣጌን Declaration on the Elimination of Discrimination Against Women እንታይ እዚ እቲ ወፅዓ ኣብ ልዕሊ ደቂ ኣንስትዮ ንዕኡ ናይ ምጥፋእ ውሳኔ ኣብ ልዕሊ ደቂ ኣንስትዮን ኣዋልድን ንምጥፋእ ናይቲ ዲስክሪሚኔሽን ወይ ከዓኒ ፆታዊ ምፍልላይ ዝተወሰነሉ ዓመት እዩ ማለት እዩ። ሕጂ እዚ እንታይ ንምባል እዩ? እቲአን ተጋደልቲ ምስ ተሰለፍና ገሊኦም መራሕቲ እንታይ ኢሎምና ማዕረ ኮንክን ኢኽን በቃ ማዕርነትክን ኣረጋጊፅክን ተሰሊፍክን ካብ ሕጂ ንኔው ቃልሲ ኣየድልየክንን እዩ። እንደ ኣነ ማዕርነት ከም ዘይነበረ ካብ ቅድም ወላ ንእሽተይ ከለኹ ኣቦይ ንዓይ ንኸድጃ ንጀዋህር ምስ ወለደ ኣሕመድ ተወሊዱ ኣቡ ኣሕመድ ኢሉ ይፍክር ነይሩ። ግን ኣነ ሽዕኡ ከም ኣቦይ ምናልባት ከም ቻሌንጅ ወሲድዎ ኸውን ወይ ቁሩብ ቅር ኢልዎ ከማን ሽዑ ኣንታ ኣቦይ ኣነ ከዲጃ ጀዋህር ተወሊድናስ ኣቡ ኣሕመድ ኢልካ ክትፍክር ስጋ ሕጂ እዩ ኣንቲ ፍጡም ጓለይ ኣነስ ከምኡ ይበሃል ሰሚዐ እምበር ንምንታይ ከምኡ ከም ዝበልኩ ከማን ኢሉ ክስታይ ይኸውን ነይሩ። ኣብ መታሕት ምስ ወረድኩ ግን ናብ ባርካ ፋጥማ ትኹን ከዲጃ ትኹን ኣሕመድ ይኹን በቲ ብኹሪ እዮም። ሕጂ ብኡ መስከድኩ ወይ ለይፍልል ኣሎ ኣቡ ፋጥማ ይብሉ ኣቡ ከዲጃ ኣቡ በኺታ ኢሎም እዮም ክስታይ ዝዛረቡ። ኤኒወይ እዚ እቲ ከም ክስታይ ክገብር ኢለ እየ። ግን ብዝኾነ ኮይኑ እዚ ዕለት እዚ ኣክሲደንታል ኣይነበረን። ደሓር መስራቲ ጉባኤ ወይ ከዓ መጀመርያ ጉባኤ ናይ ተጋድሎ ናይ ጠቕላላ ማሕበር ደቂ ኣንስትዮ ኤርትራ ብመሰረት እቲ ብቀዳማይ ሃገራዊ ጉባኤ ናይ ተጋድሎ ሓርነት ኤርትራ ክትቆም ኣለዋ ተባሂሉ ኣብ ከሰላ ብሰነ which is July, June 27 1974 እዩ ኣኼባ ገይሩ። ኣብዚ ኣኼባ እዚ ዝተሳተፋ ከም ኣምና መለኪን፣ ዛህራ ጃብር፣ ኣልማዝ ወልዱ፣ ገነት ገብረሂወት፣ ጅምዓ ዑመር፣ ዘይነብ መሓመድ እድሪስ፣ ፋጥማ ማሕሙዳይ፣ ንስሪት ከራር ወዘተ ካልኦት ዝነበራ እውን ኣለዋ። ናይዚኣ ከዓኒ ናይዛ መዓልቲ እዚኣ ፅብቕቲ ስእሊ እውን ኣላትኒ። ኣብዚ ዕለት እዚ እዩ እቲ ማሕበር ብዕሊ ተመስሪቱ። ሰነ which is July, June 27 1974 እዩ ኣኼባ ገይሩ። ኣብዚ ኣኼባ እዚ ዝተሳተፋ ከም ኣምና መለኪን፣ ዛህራ ጃብር፣ ኣልማዝ ወልዱ፣ ገነት ገብረሂወት፣ ጅምዓ ዑመር፣ ዘይነብ መሓመድ እድሪስ፣ ፋጥማ ማሕሙዳይ፣ ንስሪት ከራር ወዘተ ካልኦት ዝነበራ እውን ኣለዋ። ናይዚኣ ከዓኒ ናይዛ መዓልቲ እዚኣ ፅብቕቲ ስእሊ እውን ኣላትኒ። ኣብዚ ዕለት እዚ እዩ እቲ ማሕበር ብዕሊ ተመስሪቱ። ሰነ which is July, June 27 1974 እዩ ኣኼባ ገይሩ። ኣብዚ ኣኼባ እዚ ዝተሳተፋ ከም ኣምና መለኪን፣ ዛህራ ጃብር፣ ኣልማዝ ወልዱ፣ ገነት ገብረሂወት፣ ጅምዓ ዑመር፣ ዘይነብ መሓመድ እድሪስ፣ ፋጥማ ማሕሙዳይ፣ ኣለኹ ደኣነ ፋጥና ድያ ወፅያ ዘላ ዋላ? ኣለኹ። ኦኬ፣ ኣለኹ ፋጥና ምሽ? ከደጋግም ፀኒሐ። ኦኬ፣ እስከ ቀፅሊ። ከደጋግም ስለ ዝፀንሐ። ሕጂ እቲ ኣብዚ ጉባኤ ምስ ገበራ እውን ኣብ ዝተፈላለየ መደባት ቀፂለን ማለት እዩ። እዚ እቲ ቀዳማይ ወይ ዝተመስረተሉ ኣኼባ ማለት እዩ። እታ መሪሕነት ኣብ ወፃኢ፣ ኣብ ውሽጢ፣ ኣብ ደገ ስርርዕ ጀሚራ። ኣብዚ ክጠቕሳ ዝደሊ ስውእቲ ከዓ ኣላትና። እዚኣ ስውእቲ ናብቲ ጠቕላላ ማሕበር ደቂ ኣንስትዮ ኤርትራ ኣኼባ ዝገበራሉ ካብ ኣዲስ ኣበባ ዩኒቨርሲቲ ተበጊሳ፣ ኣብ ኣዲስ ኣበባ ዩኒቨርሲቲ ናይ ኬሚስትሪ ላብ መምህር ዝነበረት እያ። ፀሃይ ሃይለ ይብልዋ። እዚኣ ፀሃይ ሃይለ ናብ መንገዲ ናብቲ ጉባኤ እንዳኸደት ኣብ እምኒ ሓጀር ምስ በፅሐት ኣብኡ ናይ ጅምላ መቕታል ተገይሩ እምኒ ሓጀር ዝነደደትሉ እያ። እዚኣ ከመይ ዝበለት ውፊቲ ምህርቲ ንኣሕዋታ ክትሕግዝ ኢላ ኣብ እግሪ መንገዳ ኣብኡ ተሰዊኣ። እዚኣ ከዓ ክጠቕሳ ይፈቱ። ብድሕሪኡ ጠቕላላ ድሕሪ ምምስራት ተጋድሎ ሓርነት ማለት ጠቕላላ ማሕበር ደቂ ኣንስትዮ ኤርትራ ነተን ኣብ 75 76 ብብዝሒ ዝተሰለፋ ካብኣተን ካድር ስኩል ዝሓለፋ ይኹን ካልኦት ኣብ ካልእ ዝነበራ ኣብቲ ማሕበር ኮይነን ናይ ማሕበር ምስራሕ ክምደባ ዝመረፃ ወይ ክምደባ ሪክሩት ካብ ዝገበረተን ማለት ካብ ዝሓተተተን ብዙሓት ካድራት ኮይንና ኣብኡ ተመዲብና። ድሕሪ ካድር ስኩል እውን ኣነ ኣብቲ ከባቢ 76 ከምኡውን ቅድመይ ብቕሩብ ከዓኒ ኑራ ስዒድ ኣብኡ እውን ተመዲብና ነርና ማለት እዩ። ሕጂ እዚ እንታይ ተጀሚሩ? ኣብ ገጠራት፣ ከተማታት፣ ኣብ ሱዳን፣ ኣብ ሰራዊት፣ ኣብ ወፃኢ ናይ ምስራዕን ናይ ወፈራን ከምኡውን እቶም ብናይ ወፃኢ ዝነበራ ከዓኒ ድሕሪ ካልኣይ ሃገራዊ ጉባኤ ናይ 75 ምስ ህዝባዊ ሓይልታት እዩ ዝበሃል ነይሩ። ስምምዕ ተገይሩ ዋላ እቲ ጨናፍራት ኣብ ወፃኢ ዝግበር ዝነበረ ብሓባር ግበርዎ ተባሂሉ፣ ዋላ እቲ ዝምባሊአን ምስ ህዝባዊ ሓይልታት ኣብቲ እዋንቲ ዝነበረ ጠቕላላ ማሕበር ደቂ ኣንስትዮ ጥራሕ እያ ዘላ ተባሂሉ። ሓደ ካብኡ ኣብነት ሕጂ እዚ ናይ ስዑድያ ጨናፍራትና ናይ ክልቲኡ ውድብ ዝነበራሉ እዩ ነይሩ ማለት እዩ። ኣብ ሜዳ ግን ቁሩብ ሓይልና ነቲ ኤነርጂ ናይቲ ማሕበር፣ ነቲ ሓይሊ ናይቲ ማሕበር ዝወሰዶ እንታይ ነይሩ? እዚ ክትዕ ናይ ማዕርነት ክሳዕ ኣብ ገለገሊኡ በቶም ገለ ካድራት ይኹን ዋላ ሰራዊት ዝነበሩ ሰራዊት ኬድና ኣኼባታት ከነካይድ ከለና ሲ ብዛዕባ ማዕርነት ከም መካትዒ ተወሲዱ ክሳብ ኣይትእክባናን ኢኹም ኢሎም ኣይንእከብን ምሳኸን ኣይንሰምዓክንን ኢና ማዕርነትክን ተረጋጊፁ ዝብሉ በቲ ሓደ ሸነኽ፣ በቲ ሓደ ሸነኽ እዚ ማሕበር እዚ ናይ መሪሕነት መሳርሒ ተድልዮን ይኽን ማሕበር ተጋድሎ ሓርነት ኤርትራ ዝብሉ፣ በቲ ሓደ ሸነኽ እውን ማዕርነት ደይ ብጌጋ ዝርድእዋ። ሕጂ ኣብ ሓደ ኣሎ ብዛ ዓዲ ዘለናዮ ሲ ፋጥማ ኣነ እኮ ኣብ ሜዳ ፈልጠኪ እየ ኢሉኒ። ሕጂ ሰንቢደ እንታይ ኮን ክብለኒ እዩ። ሕራይ ኣኼባ ጌርክልና ነርኪ ሕራይ ኢለዮ። ንዑ ክዝክሮ ኣይክእልን እየ፣ ብዙሓት እየ ዝረክብ ነይረ። ስለምንታይ ኣብቲ ሽዑ እዋንቲ ዝተመደብኩሉ ኣብ ማሕበር ምስ ኣተኹ ኣብ ከባቢ ቁርደት ላዕላይ ባርካ ከባቢ መንሱራ በዓል ሕርኮክ ገለ እዩ ነይሩ። ሕጂ ብቲ ኣኼባ ኢሉኒሲ ማዕርነት እስከ ንስኺ ማዕረ ተኾንኪ ክንርኢ ኢና፣ መን ኢኽን ከመይ ጌርክን ኢኽን ማዕረ ኢና ትብላና እዩ ዝብለኪ ነይሩ። ምስ በዝሐ ግን ድቕቕ ዝበለ ወዲ እዩ ነይሩ። ተስእ እስከ ኢልክዮ ተሲኡ ድሓር እቲ ሓደ ከዓኒ ብሬን ዝሓዘ ሓደ ጉልቡት ከዓ ነይሩ፣ ብሬንን እቲ ጠያይቲ ኣብ ዝባኑ ዝገበረ ኢሉኒ። ሕጂ ኣንታ ሓወይ ንስኻ ትገብሮ ንስኻ ደኣ ነዚኣ ብሬን ንዓኻ ዘየትሓዙኻ ሕጂ ማዕረ መዓስ ናይ ጉልበት ኮይኑ ናይ መሰል ናይ ኢለዮ ኢልክዮ ኢሉኒ። ሕጂ ወይለይ እሞ ደሓን እየ ነይረ። ፅብቕቲ ኣብነት ረኺብኩሉ። ፅብቕቲ ኣብነት ረኺበሉ ኢለ ማለት እዩ። ሕጂ ኣነ ላዕላይ ባርካ ሓደ ክነግሮ ዝደሊ ኣብቲ ላዕላይ ባርካ ዝበዝሕ ናይ ትግረ ስፒኪን ክስታይ እዩ ነይሩ። ኣብኡ ከዓኒ ኣኼባ ክትገብራ እንታይ ክትብል ነንስትና ደኣ ኣኼባ ክትገብራ ነንስትና ነዋልድናስ ነተጋደልቲ ክንህበን እንታይ ኢልክን ክትዛረባ ስለ ዝደለኽን ንብሉና። ድሓር ንዓይ ከዓኒ ኣነ ትግርኛ ጥራሕ እየ ዝዛረብ፣ እንቲ ፋጥማ ልብሉኪ ትግርኛ ይተኣምሪ ገለ ከይፈተኹ ትግረ ንቁሩብ እዋን ድሕሪ ምፅንሐይ ከፅንዓ ጀሚረ ማለት እዩ። ሕጂ እንታይ ኢለ እምበኣር ነዚኦም ክንእክበን ክንክእል ተኮይንና ነቲኦም ልጅና ፀዊዐ ኣነ እምበኣረይ ቅድም ነቲኣ ልጅና ነጊረ ነቲኦም ዓዲ ኣከቡለይ ነቲኦም ዳወዳ ነቶም ኣሰብኡት ናይቲ ዓዲ ሕጂ ኣኪበዮም። ንሕና ኣነ ዝዛረበንሲ ብዛዕባ ንደቂ ኣንስትዮ ዝምልከት ናብቲ ናይ ዝገብርኦ ክሳተፋ ምናልባት ከዓ ሕቶታት ኣለዎ ናብዚ ከባቢ ከዓ ህዝባዊ ሕክምናታት ኣለዎ ዝዞሩ ናይ ህዝባዊ ሕክምና ረድኤት ክረኽባ ድዩ ካልእ ንቆልዑ ዝኸውን ረድኤት ክረኽባ ድዩ እዚታት እንታይ የድሊ ንሕና ከም ማሕበርሲ እዚ እዩ ስራሕና። ሕጂ ንስኻትኩም ከዓ ናቱ ተጠቀምቲ ንክትኮኑ ኣባላት ክኾና ከዓኒ እዩ እቲ ክሰርዐን ኣባላት እንተኮይነን ከዓ ጉባኤ ክገብር ከሎ ይሳተፋ እንድሕር ኣለወን ሕቶታት ዲማንድስ እንተለወን ከዓኒ ኣብኡ እዝን እዝን ኣብ ከባቢና የለን እዝን እዝን ይገበረልና ክብላ ይኽእላ። ስለዚ እዚ እዩ መእከቢና ኢለዮም ተሓጒሶም ነተን ዓዲ ክብለይ ጀሚሮም ማለት እዩ። ተነጋጊሮም ዘረባ ቀልጢፉ እዩ ዝዝርጋሕ ኣብ ዝኣተናሉ ይእክቡልና ጀሚሮም ማለት እዩ። ድሕሪኡ እውን ንጉባኤ ሕጂ ወክልቲ ንጉባኤ ሕጂ ሰነዳዊ ሽማግለ እያ ትቐውም ብድሕሪኡ 1976 ንቀዳማይ ጉባኤ ትዳሎ ነይራ ማሕበር ደቂ ኣንስትዮ። ኣብኡ ሰነዳዊ ሽማግለ ምስ ተመረፅኩ መደበይ ወፃኢ ነይሩ፣ ግን ተን ናይ ላዕላይ ባርካ ንዓኺ ስለ ዝፈልጣ ንስኺ ከይድኪ ስርዕየን ተባሂለ ማለት እዩ። ማለት ወከልቲ ከም ዝሰዳ ሕጂ እዚ በዓል መንሱራ ሕርኩክ እዚ ኩሉ እዚ ክሳዕ ወድ ቢሌላይ ክሳዕ በዓል ሓጋዝ ዝነበረ እየን ኩለን ኣብቲ እዋን ተሰሪዐየን ዝኸድኩ። ሕጂ ንጉባኤ ወከልቲ ክሰዳ ምስ ሓተትክወን እውን ተሰማሚዐን ካብ ከባቢአን ኣውፂአን እተን ከባቢ ኣብ ክልተ እየን ተመቒሉ ክልተ ወረዳ ስለ ዝነበረ ካብተን ክልተ ወረዳ እተን ክልተ ወረዳ ኣብ መንሱራ መፂአናኒ ኣብ መንሱራ ተኣኪበን ካብአን መን ይኸዳ ንጉባኤ ዘይነብ ሓመድ ዓሊ ትበሃል ዘይነብ ሓመድ ዓሊ እያሱ ትበሃል ምሳይ ካድር መኻይደይ ነይራ ሽዑ እቲ ቅድም ክኸይድ ከለኹ ምስ ዓረፋ ዑመር ትበሃል እየ ከይደ ነይረ ናብኡ። ኣብዚ ብዕውት ማለት ተሳተፍቲ ንጉባኤ ክሳዕ ብውክላ ኣብቲ ጉባኤ እውን ከም ዝወዓላ እቲ ሓደ ከደሐጉሰኒ ክጀሃረሉ ዘይኮነ ዝኾነት ኣብኡ ኣሰር ዝገደፈትሉ ተጋዳሊት እቲ ህዝቢ ኩሉ ሻዕ እዩ ዝዝክራ። ፋጥማ እንታይ ጌርክሎም ኢኺ? ኣብኡ ምስ ከድናሲ ወለድና እታ ኣበይ ኣጥፊእኩማ ኣበይ ኢኹም ወሲድኩማ እንታይ እዩ ዝሃያ ተሰዊኣ ተኮይና ደይ ትነግሩና ኢኹም ይብልዎም። ወላ ኣብ ከበሳ ኣብ ከበሳ ሕጂ ኣብ በዓል ጨራ ኩርኩራ ዓዲ በዛሓንስ በቲ ከባቢ ዝነበራ ዓድታት ብፍላይ ሓንቲ ኣሞይ ትብለፅ ኣሞይ ኪዳኒ ሽመን ኣብ መንጎ ጨራ ኩራን ኣብ መንጎ ዓዲ በዛሓንስን ዘላ ዓዲ እያ። ሕጂ ኣብዚ እንታይ ገለስ ግደፍለይ ኢለና ንመታሕት ክኸይድ እየ ካድር ክመሃር ምስ በልኩወን ገለስ ግደፍልና ኢለናኒ። እንታይ እሞ ወላ ሓንቲ ስእሊ ንእሽተይ ኣላህኒ ኢለን ወላ ንዓ ግደፍልና። ሕጂ እንታይ ኢለናኒ ዳሕራይ መዓልቲ ምስ ደየብኩ ናብ ላዕሊ እንዲ ኣንቲ ፍጡም ጓለይ ኣበይ ከይዳ ኢለስ ይሓተልኪ ነይረ ነዚኣ ስእሊ ክርእየሲ ኣንቱም ወላ ንስኹም ህዝባዊ ኩኑ እዚኣ ቆልዓ ሓላልያ ነይራ ኣበይኣ ከይዳ? ሕጂ እቲ ሰብክሲ ንሕና ኣነ ኣሰር ገዲፎምለዮም ምሂሮምኒ ኣልዮምኒ። ሕጂ ኣነ ናተይ እቲ ናይ ምግዳል ዕድመይ ከም ናይ ምቕሳም ትምህርቲ እቲ ክቕፅሎ ዘይከኣልኩ ትምህርትስ ምስዚኦም ህዝቢ ኮይነ እንዳገልገልኩ ዝተምሃርኩ እየ ዝብል ዝኾነ ኮይኑ ኣሰናዳዊ ሽማግለ መሪፅና ኣብ ወፃኢ ምስ ከድና ከዓኒ ክልተ ዕማም እዩ ነይሩና። ኣብቲ ስርርዓትና ዝነበረ ቦታታት ክንበፅሕ ዳግመ ስርርዕ ዝድልዮ ዳግመ ስርርዕ ክንገብር ኣብ ዕዱማት ከዓኒ ብቤት ፅሕፈት ናይ ወፃኢ ቤት ፅሕፈት ናይ ወፃኢ ሽዑ ኣብቲ እዋን እቲ ኣብ ሲርያ እዩ ነይሩ ናይ ተጋድሎ ሓርነት ኤርትራ። ስለዚ ንሲርያ ከድና ንመጀመርያ ግዜ ነፋሪት ድበርር ዘለኹ ማለት እዩ ምስ ኣምና መለኪን ኮይና ናብቲአን ዕድመታት ናይቲአን ክሕግዛና ዝኽእላ ማሕበራት ቅድሚኡ ድሮ ጀሚረንኦ ስለ ዝነበራት ምስ ናይ ወፃኢ ኣዕሩኽትና ዝነበራ ማሕበራት ንኩለን ናይ ማሕበር ናይ ደቂ ኣንስትዮ ሽዑ መስለኒ ሶሻሊስት ፓርቲ ዝያዳ ሓይሊ ዝነበረሉ ስልጣን ናይ ዓዲ ጥልያን ስለ ዝነበረ ንኩለን ማለት ነተን ኣብቲ ከባቢ ድሮ ርክክብ ዝነበረን ዕድመ ተሰዲዱለን ነቲ ጨናፍራት እውን ኩሉ ወከልቲ ከም ዝሰድድ ምርጫ ተገይሩ። ሕጂ ኣብዚ እዋን እዚ ምርጫ ክስደድ ከሎ ንጠቕላላ ማሕበር ደቂ ኣንስትዮ ድሮ ህዝባዊ ግንባር ናይ በይኖም ማሕበር ክኾና ኣብቲ ጨናፍረና ናይ ምፍንጫል ኣብ ሱዳን ኣብቲ ስዑድያ ዝነበረ ብፍላይ ዕግርግር ነይሩ። ግን ነዚ እውን ቁሩብ ኣህዲእና እተን ማሕበር ንሕና ኣብ ትሕቲ ተጋድሎ ሓርነት ኤርትራ ትሰርሕ ማሕበር ምዃና ንዓኣ እቲ ክቆማ ከለዋ እውን ነቲ ናይ ጠቕላላ ማሕበር ደቂ ኣንስትዮ መትከላት ንዑ ኣፅዲቐን እየን ጉባኤ ገይረን ጨናፍር መራሕቲ መሪፀን ዝነበራ። እዚ ቅድሚ ንምስንዳው ሽማግለ ድኸድናሉ ብኡ መሰረት ተባሂሉ እተን ኣብዚ ማሕበር ዝቕፅላ ቀፂለን ወከልተን ሰዲደን። እቲ ኣሰናዳዊ ሽማግለ ከዓ ከም ዝበልክዎ ኣብ ውሽጥን ኣብ ደገን እተን በብኡ ቦታታቱ ተመዲበን ዝነበራ፣ ኣብ ሰራዊት ዝነበራ፣ ኣብ ሱዳን ተመዲበን ዝኸዳ፣ ኣብ መደበር ስደተኛታት ተመዲበን ዝኸዳ ካብ ኩሉ ወከልቲ መፂኡ ብጣዕሚ ብጣዕሚ ገፊሕ ጉባኤ ካብ ወፃእተኛታት ጥራሕ፣ ካብ ማሕበር ናይ ዒራቅ ዝዓበየት ናይ ማሕበር ልኡኻት ዝነበረት ኣደ ወንበር ማሕበር ናይ ዒራቅን ሰለስተ ምስኣ መሰነይታን፣ ካብ ማሕበር ደቂ ኣንስትዮ ናይ ፍልስጤም፣ ናይ ሱዳን፣ ካብ ናይ ኢትዮጵያ ተቃውሞ ዝነበሩ ሽዑ እውን ኣብዚ ጉባኤ እዚ ኣብ ዓሌት እዩ ነይሩ፣ 1977። ዓብዪ ተሳትፎ ዝነበሮ ወከልቲ ከም ተዓዘብቲ እውን ካብ ማሕበር ሰራሕተኛ፣ ካብቲ መሪሕነት ናይ ተጋድሎ ሓርነት ኤርትራ ሰለስተ መዓልቲ ዝወደአ፣ ብፅቡቅ ተወዲኡ 21 ዝኣባላታ መሪሕነት ካብ ውሽጣ ሸውዓተ ፈፃሚ ሽማግለ እትመርፅ መሪሕነት መሪፅና ማለት እዩ። እዛ ሕጂ ብድሕሪት ዘላ ስእሊ፣ ብድሕሪት ዘላ ገነት እታ ዓባይ ስእሊ፣ እተን ኣብቲ ጉባኤ ዝተመረፅና 21 ኣባላት ኢና። ካብዚአን 21 ክጠቕሰን ዝደሊ፣ ከምኡውን ወፃእተኛታት ኣለዋ ካብቲአን ኣዕሩኽትና ማሕበራት። ካብዚአን 21 ዝተሰውኣ ኣለዋና። ስውእቲ ኣድሓነት፣ ስውእቲ ኣብርሀት፣ ስውእቲ ፋጥማ ማሕሙዳይ፣ ስውእቲ ፋጥማ ሳዕደዲን፣ ከምኡ ስውእቲ ዘይነብ ኢማነቱ። ሕጂ እዘን ወከልቲ እዚአን ከም ዝበልክዎ ካብ ካይሮ ዩኒቨርሲቲ፣ ካብ ኣስመራ ዩኒቨርሲቲ፣ ካብ ናይ ኣስመራ ዩኒቨርሲቲ እውን ነይረናና፣ ናይ ካርቱም ዩኒቨርሲቲ። ሕጂ እዚአን ኣበይ ኣለዋ ንዝብል ኣነ ምስ መብዛሕትአን ይራኸብ እየ፣ ብጀካ ሰለስተ ኣብ ሱዳን ዘለዋ ደይተራኸብኩ፣ ብመሰጅ ድዩ ብኣካል ዝተራኸብክወን ድዩ፣ ዓሚ እውን ብዙሮት ንኣውስትራልያ ከይደሉ ዝነበርኩ መሰደይ፣ ኣብኡ እውን ኣምና መለኪን ካልኦት ካብተን ቀንዲ ካድራትና ከም ሳባ ኣብርሃም ዝበሃላ ፍሉጣት ካድራትና ዝነበራ ዝረኸብኩሉ እዩ። ኣብ ዝኸድክዎ ምስ ቤተሰብ እየ ዝራኸብ። ግን ኣብዚ ሕጂ ኣብ ካናዳ ኣርባዕተ ኣለዋ፣ ኣርባዕተ ኣብ ኣሜሪካ፣ ሰለስተ ኣብ ሱዳን፣ ኣርባዕተ ኣብ ኤውሮጳ፣ ሓንቲ ከዓ ኣብ ኣውስትራልያ ኣለና ማለት እዩ። እንድሕር ዕርፍቲ ደሊኺ ሕጂ ክትወስዲ ትኽእሊ ኢኺ፣ ግን ድሕሪ ማሕበር ምምስራትና እንታይ እንታይ፣ ድሕሪ ቀዳማይ ጉባኤ እንታይ ገይራ እታ ማሕበር እውን ቁሩብ ክጠቅስ ይኽእል እየ። እንድሕር ደሓን ኮንካ ክቕፅል። ክልተ ደቂቕ ምሃብኩኹ ነይረ፣ እንድሕር ደኣ ብኣና ኮይና። ንዓ ቀፅል እያ በል ደሓን። ክቕፅላ? ኦኬ። ቀሪበ። ሕጂ ድሕሪ እቲ ኣብዚ ዘበልናያ፣ ሕጂ እዚኣ መሪሕነት እዚኣ እቲ ቀንዲ ደሀጉስ ካብ እቲ ማሕበር ኣብ ኩሉ ይንቀሳቐስ ስለ ዝነበረ ካብ ኩሉ እዩ ሰብ መፅዩ። ድሓር ከዓ ነቲ ኩሉ እቲ ዳይቨርሲቲ ዘረጋገፀት ማሕበር እየ ዝብላ። ማለትሲ፣ ከበሳ ኣሎ፣ መታሕት ኣሎ፣ ከተማ ደዓበየት ኣሎ፣ ኣብ ስደት ደዓበየ ኣሎ። ካብ ስዑድያ ሕጂ ኣብቲ ጉባኤ ወኪለን ዝመፃ ኣርባዕተ እየን ነይረን። ካብቲአን ኣርባዕተ ሰለስተ፣ ዘይነብ ኢማነቱ፣ ኣለም መድሃኒት ዝበሃላ፣ እዚአን ኣብቲ መሪሕነት ክኣትዋ ክኢለን ማለት እዩ። እዚ እታ መሪሕነት ሕጂ ስሩዕ ኣኼባታታ ክትገብር ከላ ካብቲ ዘለዎ ዓድታት ይመፃ ነይረን ማለት እዩ። መፂአን ኣብዚ ይሳተፋ። ብዙሕ ውሳኔታት ካብኡ ማለት ብዙሕ ውሳኔታት ኣሕሊፍና። ኣነ ሽዑ ከም ምክትልን ናይ ወፃኢ ሓላፍን ኮይነ ኢና ተመዲብና። ካብቲ ኣነ ዝነበርክዎ እቲ ዓበይቲ ዓበይቲ ሕልፍ ሕልፍ ኢለ ከዘንትዎ እንድሕር ኮይነ፣ ዓበይቲ ኮንፈረንስስ ተገይረን ዝኸድናየን፣ ሰለስተ ኮንፈረንስስ እየን ነይረን። እቲ ሓደ ኮንፈረንስ ናይ ኣፍሪካን፣ ንፋሚሊ ናይ ኣፍሪካን ዩኒየንን ዓረብ ሃገራት ዘለዎ፣ ኦፍ ኮርስ፣ ኣብ ቱኒዝያ ስለ ዝነበረ፣ ቱኒዝያ ከዓ ስለ ዝፈልጡና፣ ብናይ ቱኒዝያ መንግስቲ ቢልና ተዓዲምና ኣቲናዮ ማለት እዩ። ኣብዚ ኣብ ሶማልያ ዝተገብረ፣ ጉባኤ ነይሩ። ኣብ ሲርያ እውን ዝተገብረ ናይ ደቂ ኣንስትዮ ዓረብ ነይሩ። ሕጂ ብዚ እንታይ ሓገዝ ኢኽን ትደልያ፣ እንታይ ክንገብረልክን ተባሂልና፣ እሞ ስኻትክን ምስኣተን ተወሃሂድና ክንሰርሕ፣ ብኣኣተን ኣቢልና እውን ነተን ካልኦት ወፃእተኛታት ክንላለን ሓገዛት ክንረኽበሉ ንኽእል መንገዲ። እዚ ሓደ ካብቲ ዝገበርናዮ ኣብ ወፃኢ እዩ። ኣብ ወፃኢ ከዓኒ ብዙሓት፣ ማለት ብዙሓት ስደተኛ፣ ብዙሓት ኤርትራውያን ዝነበራሉ፣ ድሕሪ እዚ ናይ ሚድል ኢስት፣ ኣብ ሚድል ኢስት ከዓኒ እቲ ዝበዝሐ ናብ ስዑድያ እዩ። ካብኡ ከዓኒ እንድሕር ፋር ክንከይድ ኮይና ርሑቕ ድማ ኣብ ዓጢልያን እዩ። ሕጂ እቲ ናይ ደቂ ኣንስትዮ ተወፋይነት ኣበርክቶን ክዝክሮ እንድሕር ኮይነ፣ እተን ኣብዚ ዝነበራ ጨናፍር ዓበይቲ ጨናፍራት ኮይነን፣ እተን ኣብኡ ዝሰርሓ ዝነበራሲ ከም ደቂ ኣንስትዮ ንነብሰይ ይጥዓመኒ ከማን ኣይነበረንን። ኣብቲ ውድባት፣ ንሕና ካድራት ካብቲ መሪሕነት ሕጂ ክልተ ኣባላት እየን ከይደን ነይረን ናብኡ፣ ሓረጉን ኑራ ስዒድን። ኣብዚ እዋን እዚ ሓገዝ ሕተታ ተባሂሉ እቲ ናይ ህዝቢ ስርራዕ ኣብ ወፃኢ ስኒ ብጣዕሚ ዝነበረን እየን። ሕጂ ክዝክሮ ከለኹ ስኒ ወላ ዳሕራይ እውን እቲ ናብረአን ክንሪኦ ከለና፣ እቲ ዳሕራይ ናብራ ሕጂ የሕልፍኦ ዘለዋ፣ ብፍላይ ዝበዝሓ ሕጂ ዓብየን እየን ወይ እውን መቸም ኣብ ዝኸድኦ መንግስተ ሰማይ ዋርሰን ኣብ ዝኸድኦ ረቢ ርሓመለን፣ ግን ብዙሓት ኣይመስለንን ዘለዋ። ግን ኣብቲ እዋንቲ ንስድረአን ንሰውረአን ኣዋፃ ክበሃል ከሎ ሙሉእ ደመዘን፣ ኣዋፃ ክበሃል ከሎ ሙሉእ ሽልማተን ድሃባ እየን። ኣብዚ ክዝክሮ ዝደለ ሕጂ ኣብቲ ድሕሪ ጉባኤና ዝተገብረ ዓበይቲ ምውፃኣት ኣብ ስዑድያ ዘይርሳዕ ናይ ሬድዮ ደልያ ተጋድሎ ሓርነት ኤርትራ። ነዚ ናይ ሬድዮ ሕጂ 4 ሚልዮን ማርክ ጀርመን ዝወደአ እተን ኣብኡ ዘዋፅኦ እዩ። ከምኡውን ኣብ ካራንቲና ዝነበረ ቤት ፅሕፈት 2 ሚልዮን ሪያል ዝወደአ። እዚ ሕጂ ኣብ ካራንቲና እዚኦም ስዑድያ ዘለዋ ፀቢቖም ይፈልጥዎ እዮም። ቤት ፅሕፈት ናይ ተጋድሎ ሓርነት ኤርትራ ነይሩ። ዳሕራይ ቆልዑት ኣብኡ ተወሊዶም ዝጉብዙ ዝነበሩ መምሃሪ ናይ ኤርትራውያን ተምሃሮ ነይሩ። ዳሕራይ እውን ፋሕፋሕ ማለት ናይ ተጋድሎ ሓርነት ኤርትራ ክስታይ ምስ ኮነ እውን ይቕሬታ ግበርለይ ፋጥና፣ ኣቶ ክብለክ እሞ ዳሕራይ ክቅፅል እያ። ኦኬ፣ ክቡራት ተዓዘብቲ ክንምለሰኩም ኢና ድሕሪ 2 ደቂቕ።